ሰላም ክቡራት ተኸታተልቲ ዳስና ኤክስትራ። ኣብዚ ዓለም ከም ሓንቲ ቁሸት ብቴክኖሎጂ ካብ ዓቐን ንላዕሊ ተቓሪባትሉ ዘላ ግዜ፣ ብዙሓት መሳቱና ይኹኑ ካባና ዝንእሱ ዕዉታት ኮይኖም፣ ኮታስ ዝናን ጸጋን፣ ከምኡ ድማ ኣብ ስርሖም እቲ ዝደልይዎ ተጎናጺፎም ምርኣይ ዳርጋ ልሙድ ኮይኑ እዩ ዘሎ። ንኣብነት ድማ፣ ሓደ ወዲ 14 ዓመት ኣብ ዓውዲ ተዋስኦ ድዩ ወይ ኣብ ማሕበራዊ ገጻት ኢንተርኔት ፍሉይ ዓወት ከመዝግብ እንከሎ፣ ገለ ኸኣ ጌና ዘረባ ከይመለኹ ኣብ ዓወት ክበጽሑ ክትርኢ እውን ልሙድ እንዳኾነ እዩ ዝመጽእ ዘሎ። እዚ ከምዚ ዓይነት ተርእዮታት ከኣ ንገለ ሰባት ዕድሚኦም ከም ዝዓበየን ከምኡ ድማ እቲ ክበጽሕዎ ዝነበሮም ዕድላት ከም ዝሓለፎም ገይሮም ክቖጽሩን ከምኡ ኸኣ ተስፋ ክቖርጹን ኢኻ ትርኢ። ኣብ ናህና ሕብረተሰብ ከኣ ኣብ ብዙሓት እተሰምዓ ቃል እንድሕር ኣላ፣ "ክላእ በዓል ንሕና ደኣ ዓቢና እንዲና" እትብል ናይ ተስፋ ቆረጽ ቃላት ኮይና፣ ሓንሳብ ሓንሳብ ድማ ካብ ገለ ጌና ኣብ ዕስራታት ዝርከቡ መንእሰያት ትስምዐን እያ። ኣብዛ ቻነል ከምቲ ወትሩ ዝቐርብ ንሕልምኻ ክትቃለስ ዝደፋፍእ ትሕዝቶታት ድማ ንሕጂ ዕድመ ተራ ቁጽሪ ከም ዝኾነን ኣይኮነን ኣብ ዒስራታት፣ ኣብ ኣርብዓታት፣ ሱሳታት፣ ሰብዓታት እውን ዓወት ክብጻሕ ከም ዝኽእል ምስክርነት ዝኾኑ ዕዉታት ውልቀ ሰባት ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሱዛን ቦይል ኣብ 2009 ዓመተ ምህረት ኣብ ዓዲ እንግሊዝ ኣብቲ ተውህቦ ዘለዎም ውልቀ ሰባት ዝወዳደርሉ ብሪቴይን ጎት ታለንት ምስ ተቐልቀለት፣ ከምቲ ብዙሕ ሰብ ዝረኣዮ፣ ዳርጋ እቶም ኣብቲ ቦታ ዝነበሩ ተኸታተልቲ ይኹኑ ደያኑ ንሱዛን ቦይል ዕድሚኣ 47 ምዃኑ ምስ ነገረቶም፣ ክስሕቕዋን ሓውሲ ንዕቐት ብዝመስል ፍሽኽታን ገይሮም እዮም ተቐቢሎማ። እዛ ሽዑ ስራሕ ዘይነበራ ሱዛን ቦይል ግና ኣፋ ከፊታ፣ እቲ ምሉእ ዕድሚኣ ብኡ ክትዕወት ትጽዕረሉ ዝነበረት ብቕዲ ኦፕራ ምድራፍ ምስ ጀመረት፣ ደያኑ ኣፎም ክሕዙ፣ ተኸታተልቲ ድማ ንክብራ ተሲኦም ከጣቕዑ እዮም ክኢሎም። ክሳብ ጓል 47 ዓመት ትኸውን ድማ ዝኾነ ዓወት ዝበሃል ዘይነበራ ሱዛን፣ ካብታ ነቲ ዳኛ ዝነበረ ሳይሞን ኣፉ ከፊቱ ከም ዝድነቕ ዝገበረትሉ ዕለት ጀሚራ ዓለም ክተዛርብ፣ ከምኡ ድማ ኣሽሓት ተኸታተልቲ ዝርከብዎ ምርኢታት ክትሸይጥ እያ ክኢላ። ኣብ 2013 ጥራይ ከኣ ሱዛን ቦይል 25 ሚልዮን ቅዳሓት ክትሸይጥ ክኢላ ነይራ። ኣብዚ እዋን ከኣ ሱዛን ቦይል ካብ ሓንቲ ስራሕ ዘይነበራ ሰበይቲ ናብ ወናኒት 40 ሚልዮን ዶላር ዝበጽሕ ሃብቲ ዘለዋ ሰበይቲ እያ ተቐይራ ዘላ። እዚ ዘርእየካ ድማ ዕድመ ቁጽሪ ጥራይ ምዃኑ። ሳም ዎልቶን ኣብ ኣሜሪካ ዝቕመጥ ዘበለ ውልቀ ሰብ ዳርጋ ንትካላት ዎልማርት ዝፈልጥ የለን እንተበልካ ምግናን ኣይኮነን። ምኽንያቱ ኣብ ኩላ እታ ሃገር ተዘሪኡ፣ ከምኡ ኸኣ ብደሓን ዝኾነ ዋጋታት ንዓደግቲ መሰረታዊ ሃላኺ ነገራት ዝቕርብ ዓርሞሸሽ ትካል ስለ ዝኾነ። ነዚ ትካል ዝመስረተ ሳም ዎልቶን ግና ኩሉ ግዜ ኣይኮነን ዕዉት ዝነበረ። እንታይ ደኣ ካብ ንኡስ ዕድሚኡ ብዝገብሮ ዝነበረ ጻዕሪ መጀመርያ ንኣሽቱ ድኳናት ክኸፍት እንከሎ፣ ቀስ ብቐስ ድማ ገንዘብ ክሕዝ ምስ ጀመረ፣ ነዚ ሕጂ እንርእዮ ዘለና ዎልማርት ዝበሃል ትካል ወዲ 44 ዓመት እንከሎ እዩ ጀሚርዎ። ንዕኡ ዕድመ ቁጽሪ ጥራይ ብምንባሩ ጻዕሩ ብምዝያድ ነታ ሓንቲ ዝነበረት ትካሉ ናብ ብዙሓት ትካላት ቀይሩ ኣሜሪካ ክቆጻጸር እዩ ክኢሉ። ከምዚ ኢሉ ድማ ኣብ ኣሜሪካ ሓደ ካብቶም ዝለዓለ ዓመታዊ ኣታዊ ዘለዎም ትካላት እዩ ክቕይሮ ክኢሉ። ሳም ዎልቶን ከኣ ብ1992 ካብዚ ዓለም ክፋኖ እንከሎ፣ ወናኒ 8.6 ቢልዮን ዶላር ዝነበረ ኮይኑ፣ ክሳብ ሕጂ ብህይወት እንተዝጸንሕ ነይሩ ድማ ወናኒ 140 ቢልዮን ዶላር ብምዃን ኣብ ዓለም ዝሃብተመ ውልቀ ሰብ ምኾነ ነይሩ። እዚ እውን ዕድመ ቁጽሪ ምዃኑ እዩ ዘርእየካ። ሳሙኤል ሌሮይ ጃክሰን ኣብ ኣሜሪካ ካብ ዝርከቡ ተዋሳእቲ ሓደ ካብቶም ዝበለጹ እዩ። ኣብዚ ሕጂ እዋን ድማ ኣብ ብዙሓት ብሉጻት ፊልምታት ከም ቀንዲ ገጸ ባህሪ ኮይኑ ክዋሳእን ሽሙ ድማ ብፈተውቲ ብተደጋጋሚ ክጽዋዕን ዕዉት ክኸውንን እዩ ዝረአ። ኣብ 2011 ከኣ ሳሙኤል ጃክሶን ብውህሉል እተን ንሱ ከም ቀንዲ ገጸ ባህሪ ኮይኑ ዝተዋስኣለን ፊልምታት ልዕሊ 7.4 ቢልዮን ኣታዊ ክገብራ ብምኽኣለን ኣብ መዝገብ ክብረ ወሰን ዓለም ክሰፍር ክኢሉ ነይሩ እዩ። እዚ ይኹን እምበር ሳሙኤል ጃክሶን ኣብዚ ደረጃ እዚ ክበጽሕ ነዊሕ መንገዲ ዝነበረ ሓያል ጉዕዞ እዩ የሕሊፉ። ብፍላይ ድማ ኣብ ንኡስ ዕድሚኡ ነቲ ናይ መስተ ዝነበረ ወላዲኡ ክልተ ግዜ ጥራይ ዝረኣየን ከምኡ ድማ ኣዲኡ ሰራሕተኛ ፋብሪካ ብምንባራ ዳርጋ ዝበዝሕ ካብ ናይ ንእስነቱ ህይወት ድኻ ኮይኑ እዩ የሕሊፍዎ። እዚ ሱር መበቆሉ ብመርመራ DNA ካብ ኣፍሪቃዊት ሃገረ ጋቦን ምዃኑ ዝተፈልጠ ሳሙኤል ጃክሶን ቅድሚ ናብዚ ሕጂ ዘለዎ ዓወት ምብጽሑ ብዙሕ ናብቲ ደረጃ ዝወስድ ዘይዕዉታት ፈተነታት ከካይድ እንከሎ ኣብ ገለ ይቕበልዎ፣ ኣብ ገለ ድማ ይነጽግዎ እዮም ዝነበሩ። ክሳብ ወዲ 46 ዓመት ዝኸውን ከኣ ሳሙኤል ሌሮይ ጃክሰን ብፍጹም ቀንዲ ገጸ ባህሪ ኮይኑ ከይተዋስአ ዝጸንሐ ኮይኑ፣ ኣብቲ ዕድመ ምስ በጽሐ ከኣ ሳላ ከይተሓለለ ዝጸዓረ ንመጀመርታ ግዜ ከም ቀንዲ ገጸ ባህሪ ኣብታ ጃንግል ፊቨር እትብል ከም ስፓይክ ሊ ዝበሃል ቀንዲ ገጸ ባህሪ ኮይኑ ብምስራሕ እዩ መንገዲ ዓወት ሄይሉ ዝጀመሮ። ካብኡ ንደሓር ድማ ክሳብ 220 ሚልዮን ዶላር ጸጋ ክውንን ዝገበሮ ዝተፈላለየ ቀንዲ ገጸ ባህሪ ክዋሳእ እንከሎ፣ ብዛዕባ ዕድመ ከኣ ንሱ ክሳብ 46 ዓመት ዝገብር ዘይፍለጥ፣ ከምኡ ድማ ናይ ዕጸ ፋርስ ወልፊ ዝነበሮ ውልቀ ሰብ ብምንባሩ ጥራይ ኣተሓሳስባ ቀይር እምበር ዕድመ ዓንቃጺ ዓወት ኣይኮነን ብምባል እዩ ዝዛረብ። ስታን ሊ። ከም በዓል ፊልምታት ስፓይደርማን ዘፍሪ ትካል ማርቨል፣ ኣብዚ እዋን ካብቶም ኣብ ዓለም ብተፈላጥነቶም ጥራይ ዘይኮነ፣ በቲ ኣብ ነፍሲ ወከፍ ፊልም ዝእትውዎ ኣታዊ እውን ካብቶም ኣብ ቅድሚት ዝስርዑ ዓበይቲ ትካላት ፊልም ሆሊውድ እዩ። እዚ ትካል ግና እዚ ሕጂ እንዛረበሉ ዘለና ስታን ሊ እንተዘይህሉ ነይሩ፣ ናብዚ ሕጂ ዘለዎ ደረጃ ክበጽሕ እቲ ተኽእሎ ጸቢብ ጥራይ ዘይኮነ፣ ዘየለ እውን ክኸውን ይኽእል እዩ ነይሩ። ምኽንያቱ ስታን ሊ ሓደ ካብቶም ኣብዚ ትካል ካብ መጀመርያ ኣትሒዞም ብካርቱናዊ ቅርጺ ብስእሊ ዛንታ ዝሓዘ መጻሕፍቲ ክዝርግሑን እቲ ዛንታታት ከኣ ሕጂ ፊልምታት ክቕየር ብምኽኣሉን እዩ። ንኣብነት ድማ ስፓይደርማን፣ ዘ ፋንታስቲክ ፎር ዝኣመሰላ ፊልምታት መጀመርያ ስታን ሊ እዩ ክፈጥረን ዝኸኣለ። እዚ ይኹን እምበር ስታን ሊ ነዚ ዝተጠቕሰ ዓቢ ዝና ከጥሪ ይኹን ክፈጥር እንከሎ ኣብ ዒስራታት ዘይኮነ ወዲ ኣርብዓታት እንከሎ እዩ ጀሚርዎ። ኣብቲ ሽዑ ግዜ እዩ ድማ እታ ናይ መጀመርታ ዕውትቲ ዝነበረት ካርቱናዊት ዛንታ ክጽሕፍ እንከሎ፣ ብኡ ድማ እቲ ድሒሩ ዝተፈጥረ ዓወት ክመጽእ ክኢሉ። ዝሓለፈ ዓመት ከኣ ካብዛ ዓለም ኣብ መበል 95 ዓመቱ ክፋኖ እንከሎ፣ ስታን ሊ ኣብዛ ዓለም ክርስሳዕ ዘይክእል ብሉጻት ፊልምታት ገዲፉ እዩ ሓሊፉ። ኣብ ጉዕዞ ዓወቱ ከኣ ስታን ሊ ክሳብ ወዲ 40 ዓመት ዝኸውን እቲ ዝጽሕፎ ዝነበረ ፈጠራ ዝነበሮ ዛንታታት ብዙሕ ተቐባልነት ዘይብሉን ንሱ ድማ ዕዉት ዘይነበረን ጸሓፊ እዩ ነይሩ። ሃርላንድ ሳንደርስ። እዚ ዕዉት ውልቀ ሰብ ሽሙ ኣብ ዝኾነ ቦታ እንተዘይርኢኻዮ፣ ስእሉ ግና ዳርጋ ኣብ ዓለም ሙሉእ ተዘርጊሑ ዝርከብ መስራቲ ትካል ብልዒ KFC እዩ። እዚ ሙሉእ ሽሙ ሃርላንድ ሳንደርስ ዝበሃል ውልቀ ሰብ ቅድሚ ንትካል KFC ክምስርት ምኽኣሉ ገና መንእሰይ እንከሎ ወተሃደር ኮይኑ ኣብ ከም ኩባ ተወዚዑ ክሰርሕ ክኢሉ ነይሩ እዩ። ብድሕሪኡ ድማ ሃርላንድ ሳንደርስ ከም ሰራሕተኛ መንገዲ ባቡር፣ ሸያጢ ጎማታት መካይን፣ ከምኡ ድማ ኣበጻጻሒ ቆልዑን ካልእ ብዙሕ ኣታዊ ዘይነበሮን ስራሓት ብምዕያዩ ህይወቱ ክመርሕ ክኢሉ ዝነበረ። እዚ ይኹን እምበር ሳንደርስ ወትሩ ብጻዕሩ ክዕወት ምዃኑ ዕላማ ገይሩ ይጓዓዝ ብምንባሩ ብዙሓት ሰባት ኣብ ሱሳታት ናብ ጥሮታ እንዳወጹ እንከለዉ፣ ንሱ ግና እዛ ሕጂ ተፈላጢት ኮይናትሉ ዘላ KFC እዩ ኣብ መበል 65 ዓመቱ ክኸፍት ዝኸኣለ። ነዚ ናይ ዕድመ ጉዳይ ኣመልኪቱ ክዛረብ እንከሎ ድማ፣ ናተይ ሞራል ኣብ 65 ዕድመ ተስፋ ከይትቆርጽ ዝብል እዩ ነይሩ። ኣብቲ ግዜ እቲ ኸኣ ምናልባት እታ ንዓይ ዝበለት እንጀራ ግዜኣ ኣይኣኸለን ኣሎ፣ ብመዓልታ ክትመጽእ ኢለ እየ ዝጽዕር ነይረ እምበር ዕድመይ ዓብየ ኢለ ተስፋ ቆሪጸ ኣይፈልጥን እየ ብምባል፣ እዚ ዕድሚኡ ወዲ 90 ዓመት ምስ ኮነ ካብዚ ዓለም ዝተፈልየ ሳንደርስ ዕድመ ደረት ኮይኑ ካብ ሕልምታትካ ከትርፈካ ከም ዘይብሉ እዩ ዝዛረብ። J.K. ሮውሊን። ናይ ንእስነት ዕድሚኦም ብኸቢድ የሕሊፎም ዕድሚኦም እንዳዓበየ ምስ ከዱ ዝተዓወቱ ሰባት እንክተልዕል፣ ካብቶም ብቐዳምነት ኣብ ሓሳብ ዝኾነ ሰብ ዝመጹ እንተላ ብሪጣንያዊት J.K. ሮውሊን እያ። እዛ ኣብ ግዜ ንእስነታ ቀሊል ዘይነበረ ህይወት የሕሊፋ፣ ከምኡ ድማ ምስ ዓበየት ዝጸሓፈቶ ጽሑፋት ተቐባልነት ዝሰኣነ J.K. ሮውሊን ዳርጋ ኣማኢት ዝኸውን ግዜ ተነጺጋ እንተበልካ ምግናን ኣይኮነን። እዚ ይኹን እምበር J.K. ሮውሊን ንዓኣ እትኸውን መዓልቲ ክትመጽእ ምዃና ብምእማን ነቲ ዝሓሰበቶ ሃሪ ፖተር ዝሽሙ መጽሓፍ ናይ ምሕታም ሕልማ ብፍጹም ኣየቋረጸትን። ጓል 36 ዓመት ምስ ኮነት ከኣ እታ ናይ መጀመርታ ዕውቲ ናይ ሃሪ ፖተር መጽሓፋ ንማሕተም ክተብቅዕ እንከላ፣ ብደረጃ ዓለም ድማ ቀልጢፋ ህቡብነት ክተጥሪ እያ ክኢላ። ነዊሕ ከይጸንሐት ድማ ኣብ ኣሜሪካ ዝርከባ ኣፍረይቲ ፊልም ዝኾና ትካላት ብኣማኢት ሚልዮናት ንስራሓታ ዋንነቶም ክገብሩ እንከለዉ፣ ንሳ ኸኣ በዛ ኣብ መበል 36 ዕድሚኣ ጀሚራ ክሳብ ጓል 42 ዓመት ትኸውን ዝቐጸለታ መጽሓፍ ቢልዮነር ክትከውን እያ ክኢላ። ንJ.K. ሮውሊን ኣልዒሉ ወናኒ ፌስቡክ ዝኾነ ማርክ ዙከርበርግ ብዛዕባ ዓወታ ይዛረበሉ ኣብ ዝነበረ ግዜ ከም ኣብነት ተስፋ ዘይምቑራጽ ገይሩ ብምቕራብ፣ እቲ ቀንዲ ክንደይ ግዜ ፈሺልካ ዘይኮነ ካብ ፍሽለትካ ተማሂርካ ኣብ ዓወት ምብጻሕ ዕላማ ጌርካ ክትጓዓዝ ከም ዘለካ እዩ ተዛሪቡ። ድሕሪ እዞም ኩሎም ዕድሚኦም ኣርብዓታት ገሊኦም ድማ ሱሳታት ምስ በጽሑ ዝተዓወቱ፣ ሓደ ክትፈልጦ ዘለካ ነገር ዕድመ ዓብዩ ኢልካ ተስፋ ዘይምቑራጽን ሓንቲ መዓልቲ ኸኣ እታ ንስኻ ትሓልማ ህይወት ክትረክብ ክትጽዕር ከም ዘለካን እዩ ዘዘኻኽር። ከም መደምደምታ ድማ ሲ.ኤስ ሉዊስ ዝበሃል ህቡብ ብሪጣንያዊ ደራሲ ከም ዝበሎ፣ ሓድሽ ሕልሚ ክትሓልም ወይ ድማ ሓድሽ ዕላማ ክትገብር ዕድሜኻ ብፍጹም ዓብዪ ኣይኮነን። እዛ ቪድዮ እንድሕሪ ፈቲኹማ ድማ ናብ ኩሉ ክትባጻሕ ሼር ክትገብርዋ ብኽብሪ ንሓትት። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።